እቲ ምጅማር ናይቲ ተኹሲ እውን ሃንደበት ስለ ዝነበረ፣ እቲ ውዱቕ ሞራል ናይ ጸላኢ ሰራዊት ብርቱዕ ምክልኻል ገይሩ ክበሃል ኣይከኣልን እዩ። መጀመርያ እቲ ቀዳማይ ድፍዓት ዳርጋ ኣብ ሓጺር ግዜ ክተሓዝ ተኻኢሉ። ጸላኢ ቀዳማይ መስመሩ ክፈራርስ ምስ ጀመረ፣ እተን ኣብ ድሕሪት ዝነበራ ታንክታት ብብዝሒ ነቲ ናትና መጥቃዕቲ ንምግታእ ጥራሕ ዘይኮነስ፣ ጸረ መጥቃዕትታት ንምግባር ብብዝሒ ከውሕዘን ፈቲኑ ነይሩ። ሕጂ ኣዝዩ ዝገርም ስእልታት ኣብቲ ግዜ ተሰኣልናዮ ኣለዉ። ተጋደልቲ ዲብያ ሒዞም እናተጸበዩ ከለዉ፣ እቲ ናይ መጀመርያ ጉልባብ ዝገብር ዶሽካ፣ ናይታ ኣሃዱ ዝነበረ ዶሽካ እናተኮሰ ከሎ፣ እናተዋጠጦ ከሎ፣ ኣነ ዝትኩስ እናተቐዳደሙ ከለዉ፣ ድሕሪ እዚ ቀጥታ ናብቲ ህጁም ኢና ንኣቱ። መጥቃዕቲ ዓረዛ። ስርሒት ፈንቅል ብዕለት 8 ሰዓት 1 ኣብ ጎላጉል ሰምሃር ብኸምዚ ኣብ ላዕሊ ዝረኣናዮ ክጅምር ከሎ፣ ነዚ ቀንዲ መጥቃዕቲ ፈንቅል ክሕግዝ ዝተመደበ መጠነ ንኡስ መጥቃዕቲ ዓረዘ ድማ፣ ሰዓት 5 ጅግና ህዝባዊ ሰራዊት ኣብ ልዕሊ 609 ኮር 14 ክፍለ ጦር መጥቃዕቲ ፈንዩ። ዕላማ ናይዚ መጥቃዕቲ እዚ ኣብ ከተማ ዓረዛ ዓስኪሩ ዝነበረ ሰራዊት ጸላኢ ደምሲስካ ዓረዛ ብምቁጽጻር፣ ነቲ ብባጽዕ ዝካየድ መጥቃዕቲ ንምድጋፍ ኣተኩሮ ጸላኢ ከም ዝከፋፈልን 609 ኮር ቀልጢፉ ረዳት ከይልእኽን ዝዓለመ ኮይኑ፣ ብተወሳኺ ኣብቲ ዞባ ሓደስቲ ብምኽታብ ዓቕሚ ሰብ ምድላብን ኣብ ትሕቲ ጸላኢ ዓጢቖም ዝነበሩ ኤርትራውያን ምልሻ ስርናይ ናብ ደንበ ሰውርኦም ክስለፉ ዝዓለመ እዩ ነይሩ። ቀንዲ ዕላማ ጸቕጢ ምፍጣር ንጸላኢ ብወገን ምዕራብ እዩ ነይሩ። እንተሰሊጥና ነቲ መዓስከር ደምሲስካ ንቕድሚት ክንደፍእ፣ እንተደይ ኮይኑ ከኣ እቲ ጸቕጢ እውን ንርእሱ ከቢድ ራዕዲ ዝፈጥር ስለ ዝኾነ ንጸላኢ፣ ነዚ ዕላማ እዚ ግምት ኣእትዩ እቲ ውግእ ተጀሚሩ። ሕጂ ዕላማ ናይቲ መጥቃዕቲ ኩላና ከም ንፈልጦ ጸላኢ ብባጽዕ መጥቃዕቲ ክፍንዎ ከሎ ጎኒ ጎኒ ከኣ ናቱ ኣድህቦ ንምቕያር ብኹሉ ወገናት ከኣ ነጥቅዕ ከም ዘለና ንኽርዳእን ናቱ ሓይልታት ንኽከፋፈልን ተባሂሉ ናይ ዓረዛ መጥቃዕቲ እውን ጎኒ ጎኑ ክካየድ ከም ዘለዎ እዩ ተገይሩ። ሕጂ እቲ ስርሒት ናይ ዓረዛ ዝነበረ ደገፍ ነቲ ናይ ባጽዕ ተባሂሉ እዩ። ንዓና ተዋህበና መደብ ብወገን ዓረዛ ምስ ህዝባዊ ሰራዊት፣ ኣነ ካብ ከባቢ ሃዞሞ ሓድሽ ዓዲ ነርና ሽዑ፣ ናተይ ኣሃዱ ሽዑ ኣዛዚ ብጦን ነይረ። ክልተ ሓይሊ ሒዘ ንሽረ ጌርና ንዓረዛ ኸድና። ክፍለ ሰራዊት 88 በተን ኣብ ደቡብ፣ ምዕራብን ሰሜንን ዝነበራ ዞባዊ በርጌታት ዝቖመ ሓድሽ ኣሃዱ እዩ ነይሩ። ዓረዛ ንምሓዝ ሰለስቲኤን በራጊድ፣ ቀዳማይ ብርጌድ 35 ብርጌድ እዩ ዝበሃል። ናይ ዞባ ደቡብ ዝማዕበለ ዞባዊ ሰራዊት እዩ። 36 ናይ ዞባ ሰሜን ካብ ዞባዊ ሰራዊት ዝማዕበለ ብርጌድ እዩ። 37 ከዓ ካብ ዞባ ምዕራብ ዝማዕበለ ዞባዊ ሰራዊት እዩ። እዚ ሰራዊት እዚ እዩ ንዓረዛ ከጥቅዕ ተመዲብዎ። መጀመርያ እቲ ክፍለ ሰራዊትና ብሰለስተ ብርጌዳት ኣብ ደቡብ 35፣ ኣብ ሰሜን 36፣ ኣብ ምዕራብ ከዓ 37፣ እዚ ሰለስተ ብርጌድ እዚ እዩ ን88 ኣቑምዋ። ስለዚ ምውህሃዱ ኣቐድም ኣቢሉ ወዲኡ እዩ። ድሓር እዚ ናይ ዓረዛ ውግእ መደብ ምስ መፀ ከምቲ ኩሉ ግዜ ንገብሮ ብረትና ኣርበጂ፣ ብሬን ዝቕየር ተቐይሩ፣ ዝተስፈር ተሰፊሩ፣ ኩሉ እቲ ድላዋትና ወዲእና። ንሕና ካብ ሸላሎ ተበጊስና፣ ብርጌድ 37 ካብ ሸላሎ መረብ ቁርቁራ ኣቲና፣ ካብ ቁርቁራ ማይላም ኣቲና፣ ካብ ማይላም ጉዕዞ ብለይቲ ተጀሚሩ ኣብ ከባቢ መልቁ ውዒልና። ካብ መልቁ ናይ ሓርሽ ትበሃል ቦታ መግለፂ ተዋሂብና። ምንም መግለፂ ዝበሃል ወላ ሓንቲ የለን፣ ምስጢር እዩ ነይሩ። ኣብ ናይ ሓርሽ ትበሃል ቦታ ምስ በፃሕና ግን ብኣዘዝቲ ክፍለ ሰራዊት መግለፂ ተዋሂብና። ዳሊ ነይሩ፣ ወዲ ልብሱ ነይሩ። እዚ ሰራዊት እዚ ግን ልክዕ ኣካይድኡ ካይዳ ህዝባዊ ሰራዊት፣ ዕጥቁ ዕጥቂ ህዝባዊ ሰራዊት፣ ደቡብ ከይዱ የጥቅዕ፣ ምዕራብ ከይዱ የጥቅዕ፣ ግንባር ከይዱ የጥቅዕ። ናይ በዓል ናደው ንኣብነት ሕጂ ምስ እንዳ 70 ኮይኑ ይሰርሕ ነይሩ። ኣብቲ ውድብ ዝኣዘዞ ኣትዩ ሰሪሑ ክወፅእ ዝኽእል ዓርሞሸሽ ሓይሊ እዩ ነይሩ። ቦጦለኒ ኣብቲ ግዜ እቲ ነብሱ ክኢሉ ዝዋጋእ ክንዲ ናይ ክፍለ ሰራዊት ሕጂ ዘሎ ይዋጋእ። ኣብቲ ግዜ እቲ ከምዚ ሕጂ ቃውማና ዘሎ ክፍለ ሰራዊት ክንድኡ እቲ ቦጦለኒ ይዋጋእ። ሓንቲ ሓይሊ ክንዲ እዚ ብርጌድ ናህና ዘሎ ሕጂ ይዋጋእ ነይሩ ማለት ከም ግምት ናተይ ከምዚ ሕጂ እውን ዝረኣኽዎ። ስለዚ እንታይ ንምባል እየ፣ እቲ ዝርግሐ እቲ ብርጌድ ተኹሲ ናይቲ ሓደ ቦጦለኒ እውን ኣይትሰምዖን ኢኻ። እቲ ርሕቀት ዝሽፍኖ ሓደ ቦጦለኒስ ርሑቕ ኣሎ፣ እቲ ሓደ ቦጦለኒ ርሑቕ ኣሎ፣ ነብሱ ክኢሉ ይዋጋእ። ገለ ኣብ ከባቢ በዓል ዓዲ ፀፀር ኢና ነርና፣ ገለ እውን ካብ ማይላም ንታሕቲ። ኩላህና ከም ንፈልጦ ውግእ ናይ ድሕሪ መስመር እቲ ውግእ ዘይኮነ እቲ ቅድሚ ውግእ ን12፣ 10 ሰዓት ትጓዓዞ እቲ ዘይዝረበሉ ታሪኽ ኣዝዩ ኣድካሚ፣ ድኺምካ ሙሉእ ለይቲ ክትከይድ ሓዲርካ ኣብ ውግእ ምእታው እቲ ዝኸበደ እዩ። ስለዚ ንሕና ካብ ነዊሕ ቦታታት ኢና ንዓረዛ ክነጥቅዕ መፂና። ስለዚ 36 ብሸነኽ ምዕራብ፣ 37 ብሰሜንን ብምብራቕን ንዓረዛ ኣቲና። 36 ነዚ ናይ በዓለ ቀወፁ ኩጀሳት ደምሲሶም ብመንደፈራ ዝመፅእ ሓይሊ ክዓግቱ እዩ እቲ መደብ። ኣንፈት መጥቃዕትና ኸዓ 35 ብደቡባዊ ምዕራብ ኣትዩ ንዓረዛ ዘሎ ቦታታት ክሕዝ፣ 36 ብምብራቕ ናይ ዓረዛ ኣትዩ ናይ ቀበፁን ከባቢኡ ዘሎ ቦታታትን ሒዙ ከጥቅዕ እቲ መምርያ ናይ ቀበፁ እዩ ነይሩ። 37 ድማ ብሰሜን ሰሜናዊ ምዕራብን ኣትዩ ንዓረዛ ክሕዝ ካብ ማእከል ዓረዛ መራኸቢ እዩ እቲ መደብ ተዋሂቡ። ዳርጋ ካብ 80 ክሳዕ 90 ደረጃ ብምሉኡ ተዓዊቱሉ እዩ። ምናልባት ኣብ ሓደ ሓደ ከባቢታት ናይ በዓል መርከጃ ግን ዝተረፈና ዘይተታሕዘ በሪኽ ቦታን ኣጸጋምን ነይሩ እንተዘይኮይኑ ካልእ ኩሉ ጽቡቕ ሰጒሙ እዩ። እቲ መጥቃዕቲ በቶም ኣብቲ እዋን ብደረጃ ክፍለ ሰራዊት ዝቖሙ ዞባዊ ብርጌዳት 35፣ 36፣ 37 ዝተኻየደ ኮይኑ፣ ብተወሳኺ ከም ተደራቢ ኣሃዱታት ክልተ ሓይሊ ሃንደሳ ውድብ፣ ክልተ ሓይሊ ናይ ኮማንዶን ሓደ ቦጦሎኒ ናይ ዞባዊ ብርጌድ 38 ተሳቲፎም ነይሮም። ህዝባዊ ግንባር ኣብ ኲናት ዓረዛ ኣሰሊፍዎ ዝነበረ ዓቕሚ ሰብ ብጠቕላላ ምስ ክፍልታቱ ኣስታት 3000 ነበረ። ኣሰላልፋ ኣሃዱታት ህዝባዊ ግንባር ኣብ መጥቃዕቲ ዓረዛ ብሰለስተ መኣዝን እዩ ተሰሊፉ ኣትዩ። ንከተማ ዓረዛን ምዕራቡን ደቡባዊ ወገኑን ዘሎ ዕርድታት ጸላኢ ክልተ ቦጦሎኒ ብርጌድ 35 ምስ ሓንቲ ቦጦሎኒ ናይ ብርጌድ 38 ዞባውን ተመዲቦምሉ ነበሩ። በቲ ካልኣይ መኣዝን ዝኣተወ ድማ ንሰሜናዊ በረኽቲ ድፋዓት ናይ ዓረዛ በዓል መርከጃ፣ ሰብዓ፣ ፈራሲት፣ ዓዲ ኣስገዶም፣ ዓዲ ጉርዴን ኮይኑ ንብርጌድ 37 ተመዲቡ ነበረ። ካብ ዓዲ ጉርዲ ንምብራቕ የማነ ጸጋም ጽርግያ ዘሎ ድፋዓት ጸላኢ በዓል ዝርቤን፣ ኣይቅበጹ፣ ሓጺና፣ እንዳ ኣባዓዱ ከባቢታት ድማ ንብርጌድ 36 ሓንቲ ሓይሊ ሃንደሳ ውድብን ክልተ ሓይሊ ኮማንዶን ተሰሊፉ ኣተወ። ንሕና ብወገን ሰሜን ኢና ኔርና። ብርጌድ 37 እቲ ውግእ ምስ ተጀመረ፣ ኣብቲ መጀመርታ ጽቡቕ ኢና ደፊእና። ዳሕራይ ግን እቲ ጎቦ ከቢድ ስለ ዝኾነ፣ ምስቲ ኣቀማምጣ ቀዲመ ዝገለጽክዎ፣ ምክልኻል ናይ ጸላኢ እንዳበርትዐ ከይዱ፣ ጸረ ሰብ ከኣ እንዳሃሰየና ከኣ ከይዱ። ስለዚ እዚ ውግእ እዚ በቢመዳዩ እቲ ቦጦሎንታት መጥቃዕትታቱ ፈጺሙ፣ እቲ ዝድለ ሓደ ሓደ ኣገደስቲ ቦታታት ዝበሃሉ ክንቆጻጸር ክኢልና ኢና። ግን እቲ ናይ መወዳእታ ክንበጽሖ ዝደለና ክንበጽሖ ኣይከኣልናን። ቦጦሎና ክልተ ፈራሲት መጺና። ብዓዲ ጉልቲ ቢልና ኮታ እምብላላ ሕዝቦ ናይ ሰሜን ወገን ብኡ ቢልና ኣብዛ ፈራሲት ኢና መጺና። እዛ ፈራሲት ትበሃል ቀደም ኣነ 84 43 ከለኹ ምስ በዓል ባይናት ይፈልጣ እያ እዚኣ ታባ። እዚኣ ልክዕ ከም ኮረሻ ናይ ገመል እያ። ወይ ናይ በቕሊ እውን ክትብላ ትኽእል ኢኻ። እዚኣ ፈራሲት እያ። እዚ ኸኣ መርከጃ እዩ። ልዕሊ ዓዲ ጉርዲ ዘሎ፣ እዚኣ ኸኣ ልዕሊ ዓረዛ ዘላ፣ ልክዕ ልዕሊ እታ ዓዲ ኣላ ከም ዝበላሕ። እዚኣ ፈራሲት፣ እዚኣ ኸኣ መርከጃ። ኣብ ላዕላይ ቀላይ እዩ እቲ እዛ መርከጃ። ላዕሊ ምስ ወጻእካ። ብኔው ብወገን ደቡብ እንድሕር ኮይና ግን በሊሕ ከምዚ ዝኣመሰለ ብገመድ ተተሓሒዝና ሓደ ግዜ ደይብና 84። ጸድፊ እዩ። ብኡ ክትኣቱ ትኽእል ኢና። ብዙሕ ሰብ ኢና ኢና። ዋላ እዚ ሕጂ እንዳ 36 ዘሎ ብኡ ከማን ክእቶ ኣይግባእን እዩ። ኣይግባእን እዩ ብኡ ክእቶ። ስለ ዘይፈልጥዎ ነቲ ቦታ እዩ እምበሪ፣ በቲኣ ጸድፊ ቢልካ ትኽእልካ ንመርከጃ ኣይውጻእን እዩ። ወይ ብወገን ምብራቕ ኣቲኻ፣ ወይ ከኣ ብዓረዛ በታ ክሳድ ኣቲኻ እንተዘይኮይኑ ኣይተሓዝን እያ መርከጃ። ቅድሚ ሕጂ ተመኪርናሉ ስለ ዝነበርና። ብዝኾነ ግን መጽናዕቲ ገይሮም እቶም ላዕለዎት መራሕቲ ብርጌድና፣ እቶም ምስ ተባሃልካ ብዝኾነ ዘለቕ መለቕ ዝበሃል ነገር የለን፣ ኣቲናዮ። ዓረዛ ከምቲ ንፈልጦ ኣብ ስትራተጂያዊ ኣተሓሕዝኡ ኣዝዩ ከቢድ እዩ። ብኸመይ መገዲ እዩ ክግለጽ ዝከኣል? ቀንዲ ንተኸላኻላይ እዩ ዝሕግዝ። ከጥቅዕ ንዝመጸ ሓይሊ ብኩሉ ወገናቱ ኣጻድፍ ስለ ዝኾነ፣ ንምጥቅዑ ከቢድ ከም ምዃኑ፣ ጸገም ከም ዝነበሮ ንሕና እውን ቀዲምና ገምጊምና ኢና። ሓደ ስትራተጂያዊ ብልጫታት ኣለዎ ጸላኢ። ካልኣይ እውን ናይ መከላኸሊ መስመራቱ ኣደልዲሉ እዩ። ሳልሳይ ኩሉ መከላኸሊ መስመራቱ ብጸረ ሰብ ዝተሓጽረ እዩ ነይሩ። ብፍላይ እቲ ውግእ ዝኣለ ዝነበረ ዳሊ ስለ ዝነበረ ንሕና ኸዓ ኣብኡ ምስ መጻና ከባቢ ማይ ድማ ምስ በጻሕና ክልተ ሓይሊ ናትና ከም ሪዘርቫ ክኸውን ምዃኑ ተነጊሩና። ብፍላይ ድማ ብሰሜን ዓረዛ ጸኒሕና ደሓር ኣብ ዝመቸአ ቦታታት ክንኣቱ ተሓቢሩና ነበረ። ደሓር እቲ ብሰሜን ብምብራቕ ክኣቱ ተመዲቡ ዝነበረ ኣሃዱ ምድንጓይ ስለ ዝመጸ ናትና ክልቲአን ሓይሊ ብምብራቕ ሸነኽ ናይ ዓረዛ ክንኣቱ ተወሲኑ። ሕጂ ንሕና ክልተ ሓይሊ ኢና ኣብ ደቡብ ነርና፣ ናይ ባዶ ሸውዓተ ክልተ። እዘን ክልተ ሓይሊ ሕጂ ኣብቲ መጥቃዕቲ ናይ ዓረዛ ንክንሳተፍ ኣብኡ ክንከይድ ከም ዘለና ብላዕሊ ተሓቢርና፣ ብትግራይ ገርና ከዓ ምዕራብ ኤርትራ ኣቲና፣ ምዕራብ ኤርትራ ሓቀይ ካብኡ ኣብ ከባቢ ዓረዛ መጺና ማለት እዩ። ሕጂ ብዓቢኡ ነቲ መደብ ሒዞሞ ዝነበሩን ገዚፍ ሓይሊ እውን ኣዳልዮም ዝነበሩን ክፍለ ሰራዊት 88 እዮም። ንሕና ከምሶም ከም ተደረብቲ ኮይና ክነጠቅዕ ኢና ኣብኡ መጺና። ብቐረባ ነቲ ውግእ ደኣልዮን ዝመርሖ ዝነበረ ኣዛዚ ክፍለ ሰራዊት 88 ስዉእ ብጻይ ዳሊ እዩ ነይሩ። ሕጂ ኣብቲ ከባቢ ምስ መጻና ሞርተራትን 14.5 ረሻሽ ኣሎ እሞ ዝያዳ ንዑ ዝመልኩ ተዳልዮምኹም ክትዓጥቁ ዝብል ሓበሬታ ሂቡና። ሕጂ ንዑ ዝመልኩ ኣባላት ስለ ዝነበሩና ኸዓ እቲ ሞርታራትን 14.5 ዓጢቕና ኢና። ሕጂ ኣብቲ ውግእ ክንኣቱ ከለና እቲ መጽናዕቲ፣ እቲ ሓፈሻዊ ኣፍልጦ ናይቲ ከባቢ ኣብ ክፍለ ሰራዊት 88 ተመርኩስና ኢና ንኸይድ ንሕና። ኣፍልጦ ናይቲ ከባቢ እውን ብዙሕ ኣይነበረና። እቲ መጥቃዕቲ ክጅመር ከሎ እውን ዳርጋ ክፍለ ሰራዊት 88 እዮም ኣብቲ መጥቃዕቲ ውሽጢ ኣትዮም። መብዛሕትኡ ንሕና ኣብቲ ናይ ደገፍ ምሃብ ብሞርታራትን ብ14.5 ኢና ተሳቲፍና ኣብቲ መጀመርያ። ቅድሚ ዓረዛ ሕጂ ንሕና ትጽቢትና እንታይ እዩ ነይሩ? ኮማንዶ ስለ ዝኾንና ገለ ተርግእ ጌርና ኣብ ገለ ንኣቱ ኢና እቲ ሓሳብና ነይሩ። ኣብዚ ኣነ ማእከላይ ሓይሊ እየ ነይረ፣ ክልተ ጋንታ እየን ነይረን፣ እቲ ሓንቲ ለባስን ስእላይን ዝሓዛ ንትግራይ እያ ከይዳ ነይራ። ሽዑ ግን ኣበይ ተራኺብና? መጺኣትና፣ ማይ ድማ ከባቢ መጺኣትና። ኣብዚ ሕጂ ከምቲ ትጽቢትና ዘይኮነ ገጢምና፣ ዓረዛ ክትጥቃዕ ተባሂሉ፣ ግን ምስ ከቢድ ብረት ክትሕልዉ ኢኹም ተባሂልና። ኣነ ረሻሽ ሕጂ 14 ማለት እዩ። የማነ ዘሎ ከዓ ሞርታራት ሒዝና መጥቃዕትታት ጀሚርና ማለት እዩ። ደብረ ታቦር ጉና ተራራ ልዕሊ 400,000 ሜትር ከፍታ ወይ ብራኸ ዘለዎ ቦታ እዩ። ካብኡ ወሪድና ንባፅዕ ንምምፃእ እዩ ተገሊፁልና። ኣብ ኣልውሃ ወዲ በርሀ ረኺብና ዓረዛ ኢና ኣቲና። ዓረዛ በዚ ደብሪ እንዳ ኣብነ መንቀርዮስ ደይብና ንወዲ ወራሲ ንድሕሬና ገዲፍና ብሸነኽ ምብራቕ ናይ ዓረዛ ኢና ኣቲና። ሕጂ ኣብኡ ዝነበረና መደብ ከም ውሃብ ደገፍ ሞርታራትን 14.5 እውን ነይሩና። በዚ ሙሉእ መዓልቲ ኮታሕ ክንብል ውዒልና ኣይሰለጠን። መርከቻ ዝበሃል ጎቦ ነቕ ምባል ኣብያ ውዒላ። ንሃና ሞርታራት ኣይትበል፣ በዞም እንዳ ከቢድ ብረት ብሸነኽ ማይ ድማ ኮይኖም 130፣ 122 ሙሉእ መዓልቲ ክትድብደብ ውዒላ ነቕ ምባል ኣብያ። ብጾትና ኣብቲ እግሪ እዮም ተጸጊዖም ዘለዉ። እሰን ካብ ላዕሊ እየን ተሰቒለን ዘለዋ ኣብ መርከጃ። እቲ ዝባን ሕጂ ኩሉ ጸሪጎንኦ ስለ ዝነበራ ሓዊ ናብኦን ኣይበጽሕን እዩ። ነቶም ብጾትና ዝድይቡ ዝነበረ ግን ዝያዳ እቲ ሓዊ ከርክቦም ጀሚሩ ማለት እዩ። እዚ እናኾነ ኣብ ዝኸይድ ግዜ እታ ስታይ ኣይሰለጠትን። ሕጂ ጽቡቕ ቀጺሎም ኣብ መጀመርያ፣ ኣብ መወዳእታ ግን እታ ዝበረኸት ብቐረባ ከኣ ዓረዛ ከተቋጽር ትኽእል መርከጃ ትበሃል ታባ ክትተሓዝ ኣይከኣለትን። ሕጂ ብዙሕ ፈተነታት ተገይሩ ንሳ ኣይተታሕዘትን። ሕጂ ኣጋ ምምሳይ ክኸውን ከሎ ፀሓይ ዕራርቦ ሓደ ሓሳብ መፂኡ፣ ምናልባት ዓረዛ ክንቋፀራ እንተ ደኣ ኮይና ገለ ኣሃዱታት ኣስሊኹና ነቲ መምርያ እንተሃረምናዮ ይሓይሽ ዝብል ርእይቶ መፂኡ። ነቲ መምርያ ክህረም እንተኾይኑ ከዓ ካብቶም ኣባላት ኮማንዶ ገለ ክልተ ጋንታ ዝኾና ሰሊኾን እንተሃረምኦ ይሓይሽ ዝብል ርእይቶ መፂኡ። ሕራይ ክንሪኦ ተባሂሉ። ሕጂ ክልተ ጋንታ ናህና ተዳልየን ነይረን። ምናልባት እቲ ዝኣትዎ ቦታ ግን ንየማነን ንመርከጃ ገዲፈን ፀጋም እውን ካልእ ታባ ነይሩ፣ መንጎ ክልተ ፀላኢ ሰሊኾን እየን መምርያ ክኣትዋ ተዳልየን ነይረን እተን ክልተ ጋንታ። ብዝኾነ ግን ሓደ ሃንደበትነት ጠፊኡ ነይሩ ሽዑ። ምኽንያቱ ፀላኢ ኣብ ውግእ ስለ ዝወዓለስ ኩሉ ተጠንቃቂ እዩ ዘሎ። ካልኣይ እቲ መምርያ ዝበሃል እውን ገዛእ ርእሱ ናቱ ምድላዋትን ምጥንቃቕን ስለ ዘለዎ ዝያዳ ውፅኢታዊ ክኸውን ይኽእል ድዩ ዝብል ኣብ መወዳእታ ሓሳብ መፂኡ። ኣብ ነንሕድና ክትዕ ምስ ኣካየድና ሕጂ ውፅኢት የብሉን። ምኽንያቱ መንጎ ክልተ ፀላኢ ሓሊፍካ እሞ ውግእ ውዒልካ እንደገና ሃንደበት ዘይብሉ ንመምርያ ከተጥቅዕ ኢልካ ምፍታን ብዙሕ ከኽስበና ስለ ዘይክእል ተተረፈ ሓይሽ ተባሂሉ እተን ተበጊሰን ዝነበራ ክልተ ጋንታ ከም ዝምለሳ ገይርና ማለት እዩ። ዓረዛ ተጀሚሩ ከምቲ ተጀመረ ግን መፈፀምቱ ኣይወደአን። ብፍላይ ታባ መርከጃ ትበሃል ዓባይ ታባ ነይራ። ንሕና ኣይቆወፁ ዝበሃል ኢና ነርና። ኣይቆወፁ ኮይና ዶሽካ ገርና ብድሕሪት ኢና ንሃርም ነርና። በዓል ሓለሰ ሞርታራት ሒዞም ብየማናይ ውሽጢ መሊሾም ክኣትኻ ተሓስቡ ነይሩ። በቲ ክሳድ ቆሪፁ ንመምርያ ክሃርም ዓረዛ ማለት እዩ። ድሕሪኡ ኩሉ እቲ ግንባራት ከጥቅዕ ተባሂሉ ዘርኢት፣ የማነ ዓብለል ማለት እዩ። ኣነን ክልተ ጋንታ እየን ዝኾና እተን ኣሃዱታት ነዚአን ሒዝና በዛ ክሳድ ክንቆርፅ ንኸይድ። እታ ክሳድ ግን ብሰለስተ ድፍዓት፣ ቀወምቲ ድፍዓት ብፈንጂ ዝተሓፅረት እያ። ኣብ ወረዳ ዓረዛ ተሰሊፉ ዝነበረ ሰራዊት ኢትዮጵያ 14 ክፍለ ጦር 506 በርጌድ እዩ ነይሩ። እዚ በርጌድ ነቶም ኣርባዕተ ሻለቃታት ኣብቶም ንዓረዛ ዝኸበቡ በላሕቲ ጎቦታት ድልዱል ዕርድታት መስሪቱ ይሕልዋ ነይሩ። ብተወሳኺ ውግእ ምስ ተጀመረ 107 በርጌድን ናይ 505 በርጌድ ቀዳማይ ሻለቃን ካብ ዓዲ ንፋስ ናብ ኣይቅቦፁ ብምንቅስቓስ ወገን ኣልቂቑ ንዝሓዞ ቦታታት ናይ 506 በርጌድ ብጸረ መጥቃዕቲ ንምሓዝ ሓያል ውግእ ኣካይዱ። ብኣጠቓላሊ ኣብ ውግእ ዓረዛ ዝተሳተፈ ዓቕሚ ጸላኢ 3126 ነይሩ። ኣብ ዓረዛ ዝነበረ ምልሻ ስርናይ ብጠቕላላ ሓደ ብርጌድ ከም ዝነበረን ዓቕሙ ድማ 632 ከም ዝበጽሕ ሰነዳት ኢትዮጵያ ይገልጽ። ኣብ መወዳእታ ግን ሽሾ ሰራዊት ብምላሕላሕ መጺእና ብደቂ ሰንዓፈ ብመንደፈራ ዘይኮነስ ብኹሊት መጺእና። ውግኣትና ከማና ዕጥቆም ውግኣትና ከማና ኣበይ ተሪፉ? ኣብ ዓዲ ጉልቲ። ዕጥቆ ናይ ውግኣት ይኹን ናይ ስውኣት ይኹን እዚኣ ዘይትተርፍ እያ። ምኽንያቱ እዚ ሓደ ሰብ ኣይነበረን። ኣነ ብድሕሪት ተሪፈ ነይረ፣ ማእከልነት ቦጦሎኒ ብድሕሪት ተሪፈ ነይረ። መቸም ተጋዳላይ ቆራጽ እዩ። ኣርባዕተ ሓሙሽተ ዝኾኑ ነይሮም ቆራጻት ጥዑያት። ንሶም ጉልባብ ገይሮምልና ነዞም 72 ዝኾኑ ውጉኣት ካብታ ሩባ ብኡ ኣቢልና ምላድ ማንታ ኣውሪድና ኢና። ዓረዛ ኩላህና ከም ንፈልጣ ብጣዕሚ ከቢድ ጭፈታታት እዩ ዘለዎ። ሓደ ጭፈታ ተሓዝካ እውን ሓደ ጭፈታ እዩ ዝቕበለካ። ኣብዚ ከቢድ ምርብራብ ኢና ጌርና፣ ከቢድ መስዋእቲ ከዓ ከፊልና። ምናልባሽ ብዝለዓለ ደረጃ ንባፅዕ ፀቕጢ ንምፍጣር እውን ስለ ዝኾነ ንሕና እውን ፀቕጢ ዝግበረልና ነይሩ። ብዙሕ ፀቕጢ ኢና ፈጢርናሉ ንፀላኢ እውን። ዝድምሰስ ተደምሲሱ፣ እቲ ገለገለ ጭፈታታት እውን ከምዚ ዛይድ ክብሎ ዝፀንሐ ኣይተታሕዘን። መጥቃዕቲ ተጀሚሩ። ከምዚ ክብሎ ዝፀንሐ ወዲ ስዩም ወዲ 36 ጽርግያ ቆሪጹ ዓዲ ጉረቶ ክከላኸል ሪዘርቫ ዘሎ ኣሎ። ሕጂ ወዲ ስዩም ከይጀመረ ኣብቲ ጎለጉል ከሎ ንሕና ንጅምር ሰዓት 0 ሰዓት 3 ንወዲ ስዩም ይበርሆ። ወዲ ስዩም ግዳይ ይኸውን ኣብቲ ናይ በዓል ዓዲ ኣበዛ ደቆራሲ ዝበሃል ዓዲ ኣብ እግሪ ግዳይ ይገብርዎ። ዲስልክያ ኩሉ ኣብቲ ርእሲ እዮም ተኺሎሞ። ዝያዳ እቲ ቦጦሎኒ ሓደ ይህሰ። ንሕና ብደሓን ዝኾነ ማለት እዩ፣ ደሓን ዝኾነ ጉልባብን ምንቅስቃስን እንዳገበርና መርከጃ ነኺስና ፍርቂ ምስ ከድና እቲ ንወዲ ስዩም ዝሃርም ዘሎ ኸዓ ንዓና ነታ ጎቦ ምውፃእ ካልኣና። ከምዚ ኮይኑ ፀሓይ ዓሪቡ ብዙሕ መስዋእቲ ከፊሉ ወዲ ስዩም። ፃዕቂ ዘለዎም ኣዘዝቲ ሓይልን መራሕቲ ጋንታን ተኸፊሎም ብመንገድና ብመንገዲ ሳልሳይ ቦጦሎኒ ሓደ ማእከልነት ጋንታ ሽዱሽተ ሻውዓይ ማእከልነት ጋንታ ከፊልና 12 ውጉኣት። ዓረዛ ተታሒዛ እያ። ኩዶ ከዓ ተታሒዛ እያ። ምናልባት ኣብኡ እቲ ኣሃዱ ከቢድ መስዋእቲ ከፊሉ እዩ። ንኣብነት ሓንቲ ታባ ሰለስተ ግዜ ተፈቲና ኣብያ ደሓር ናይ ምሸት ሒዝኩማ ድብላ ዝነበረ ወዲ ስዩም መስዋእቲ ተኸፊሉላ እዩ። ከቢድ መስዋእቲ ምክትል ኣዛዚ ሓይሊ ከይተረፈ ዘለዎም ተሰውኡላ እያ ማለት እዩ። ብርጌድና ማእከል ዓረዛ እያ ኣትያ። ስለዚ እቶም መራሕቲ መገዲ ትኽ ኣቢሎም መገዲ መገዲ በዛ ሕጂ እናሞይሙሉ ዝነበርና ክሳድ በቲ ጽርግያ ሰን ክሰትያ ውዒለን ሙሉእ መዓልቲ ዝሓልፋሉ ዝነበራ ከተማ ኣገልግሎት ዝበሃሉ ኣምሓሩ ካልእ ሰብ ዘይከዶ ብኦም መሪሖም ልክዕ ኣብታ እግራ ኣብታ እግሪ ጎቦ ምስ በጻሕና ናይ 50 ሜትሮ ይብጽሑና ሰብ ምስ በጻሕካ እቲ ጎቦ ጽላሎት ይብለ ኢለኻ ነዊሕ እዩ። ስለዚ እናተፋሓኹና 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 ኣብታ ፍርቂ ከባቢ ምስ በጻሕና ጆን ዝበሃል መራሒ መስርዕ ቅድሚት ነይሩ። ማና ምስ በለቶ እኛ ነህ ኢልዋ። ብዝኾነ ገለ ድምፂ ናይ ኩሉ ሰብ ተቐራሪቡ እዩ ዘሎ። ካልእ ምስራሕ የብልካን። የማን ጸጋም ካይትእለ ፈንጂ እዩ። እቲ ኣሃዱ እታ ጋንታ ድልልቲ ጋንታ እያ፣ ግን ስርሓ ብዝባን እዩ። ኣብቲ ግን የማን ጸጋም ትበሃሎ ስለ ዘየለ ኣብቲ ደበንገረ ናይቲ ጎቦ ክንክልከል ስለ ዘለና ግድን ክንቀራረብ ኣለና። ምርጫ ብልና ክሳብ ፋሕ ትብል። መልሲ ህባ ብዝኾነ ዘጋጊ ቋንቋ ወይ ዘጋጊ ቁፅሪ ናይ ኣሃዱ ህባ እሞ ንዓ ቅረበኒ ትብሎ ይቐርባ። እታ 0 ሰዓትን እታ ምቅርራብ ናይቲ ወዲ ናይቲ ዋርድያን ሓደ ትኸውን። ኣብ ሓደ 0 ሰዓት ናይ ቁሩብ ክሳይ ህልዋ ክኸውን እዩ፣ ግን ምስ ቆረቦ ጭራ ከላሽን ነይራቶ ኣብኡ ከሎ እዛ ካዝና ኣብ ኣፍ ልቡ ሻሕ ኣብሎ። እታ ኹናት በዚኣ ትጅምር። ወዲ ስብሃቱን ወዲ ስዩምን ኣብዚኣ ብቐጥታ ይመፁና። መስርዕ ናቶም ወረዳ ወዲ ስብሃቱ እምኒ ብዝሒ ድርብያ ስለ ዘለዋ ከይሃርመኻ ብእምኒ እየን ዝሃርማ ዘለዋ። ከምኣ እንዳበልኩ ርእሱ ይሃርሞ ይወድቕ። ብጥይት ተሃርመ መሲሉ ንኸዶ፣ ድሕሪኡ ተረኣኹ ብእምኒ። በዚኣ ወጊሓ እያ ሕጂ መሬት። እንድሕር ኣብኣ ወጊሓ ኸዓ ወዲኣ ኣላ እታ ኣይኮነን ዶ ንዓናሲ ዋላ ነቲ ግንባር ኣዝዩ ተኣፋፊ እዩ። በሉ ሓደ ክልተ ሰለስተ ኢልና ቦምባ ደርቢና ኣብአን ንተሓወስ ተባሂሉ ጥቕ ኢልና ሓደ ረብዓ ኢለና ትኽ ኢልና ምስ ደርበና ኣብኣ ከለና ንሕወስ። ክንኣቱ ኣብ ዝባነን ምስ ዓለብና ብቐጥታ ሓፍ ኢላ ኩላ ማእለያ ዘይብሉ ሰራዊት ይቕጥጥ ንጫፍ ይኸይድ። ጫፍ ምስ ከደ ብንየው ሕጂ ፈንጂ እዩ። ንኽወርድኦ ሕጂ ኣብቲ ደንደስ ምስ በጽሐ እንደገና ገትጊተን ሕዛ። ቦምባ ወዲና። ቦምባ እንዳኸድና ከለና ግን ኣብ መወዳእታ ናብ ምንታይ ንምለስ? ናብ ሃሰሰስ ቦምባታት ክንረክብ ናብ ተኸናለል። ናብ ሃሰስ እንዳበልና ከለና ሕጂ ኣጋጣሚ ንዓረዛ ዝርኢ ዝነበረ ኣምሓራ በዓል ወዲ ስብሃቱ በዚ ኣሎ ይደሊ፣ ወዲ ስዩም በታ ምስ ታቢረን ኣሎ ብኣ ትኩስ ኣሎ። ናይ ተቢረን ናይ ጸላኢ ዝተሃርመላስ ኣባላት ዓንቶ ዝጠቐሳ ብቐጥታ እዩ ንሱ እውን ሒዝዋ ታቢረን። ኣብኣ ከሎ ተኩሱ ማለት እዩ፣ ገልቢጥዋ ማለት እዩ። ተምሓራይ ከምዚኣ ምስ ተሃርመ ኣብኣ ከሎ እዩ ነቒጹ። እንዳሃልና ሃልና እንታይ ትኸውን ሕጂ? ኣምሓራይ ኣብ ጅባ ይጸንሕ፣ ንነው ዘሎ እዩ ዝመስሎ ዘሎ። ንነው ይርኢ። ኣነ ጅባ ጅባ ኸይድ፣ ርኢም እንተልና፣ እታ ጅባ ከም እናበለ እዩ ዝኸይድ። ኣብ መወዳእታ ጥውይ ተለስ፣ ንሱ ናባይ ይቕልቀል፣ ናብ ትቕርብ፣ ንሱ ብዚኣ ይተኽላ፣ ኣነ ኣብኣ ይተኽላ። ተራእየና ጠጠው ኮይና። ክልተና ኣብ ዳርጋ ኣነ ሰንቢደ፣ ንሱ ሰንቢዱ። መሓቂ። ቀልጢፈ ግን ኣነ ኣብ ምብርባር ኣትየ። ቀልጢፈ ስታይ ምስ ገበርኩ፣ ሽዑ ኣብኣ ከለዋ ተንጢስ ነበራ ይነግፈሉ። ቡምባ ሳንጣ ሙሉእ ይጸንሕ። በዛ ሳንጣ እዚኣ ወዲ ስብሃቱ፣ በዓል ወዲ ስዩም ዘለዎ ምስ በዓል እዛ ማና ዝበሃላ፣ በዓል እዛ ህይወት ዝበሃላ ኣዝየን ጀጋኑ ዝኾና ቆልዑ እየን ነይረን፣ ሓደስቲ እየን። እዚኣ ልዕል ኣቢልና በዚኣ ትኸይድ፣ እታ ጉዳይ እዚኣ ትኸይድ። ኣብዚኣ ጽንክርቲ ኩነታት ተጋጥሞና፣ ጽንክርቲ ዝገብራ እንታይ እያ መሲልካ? ጸላኢ 360 ድግሪ ፈንጂ እያ፣ 360 ድግሪ ኸኣ ድፋዕ እያ። ድፋዕ ሓንቲ እያ ዝተሃደመት እያ ኣብ ላዕሊ። ከምዚ ናይ ንሕና ንገብሮ መንደቕ ኣለዋ ተሃዲመ እያ። ሕጂ በታ ጥርዚ፣ በታ ሰን ዝወርዳላ ንዓረዛ ተብል ብኣ ኢና ክንድይብ ዘለና። ፈቲና፣ ፈቲና፣ ፈቲና። ኣብዛ መስርሕ እዚኣ ኣርባዕተ ብሉጻት ሰብ ንኸፍል። ክሰልጠና ኣይከኣልን። ግን ናይ ደቂቕ እያ። መጀመርያ እዚ ጆን ዝብለካ ይህረም፣ ይስዋእ። ድሕሪኡ ክብረኣብ ገብረዝጊ ዝብሎ መርሓ መስርዕ ይስዋእ። ክልቲኦም መራሕቲ መሳርያ እዮም። ሳልሰይቲ ህይወት ተኽሉ ትበሃል ትስዋእ። ራብዓይ መድፍዓጂ ብሬን ወዲ ፋድል ጽቡቅ ገይሩ ዝሃርም ዝነበረ ሰብኣይ ይስዋእ። እሶ ናባና ተሪፋ ሕጂ። ብርሃነ መስቀል ዝበሃል መርሓ መስርዕ ተሪፉ ነይሩ። ብርሃነ መስቀል ወ እንታይ ንግበር ዝብሉ ሓሸው ኩሎም እቶም መራሕቲ ጋንታ ኣለዉ። ካብ ክሳይ ባዕሎም እዮም ክኣትዉ ደልዩ ዘለዉ። እንታይ ንግበር? ኣነ ክፍትና እየ። ከመይ ኢለ ኣቱ ከዓኒ 2 ደቂቕ ዕድል ሃቡኒ። ቀረባ እያ። ቀሪብ ፍርቂ በጺሕና ኣለና። እንዳ ኣውደቕና ከይድና ኢና። ሓሊፍና ኢና ሕጂ ምዝዛም ገጽና ቀሪብና። ግን መወዳእታ እታ ብሬን ኣብታ ኣፍ ደገ ዘላ ምእታው ከይድና። እዚ ወዲ ተፋሒኹ፣ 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 ተፋሒኹ ነታ ሻምብቆ ብሬን ከምዚኣ ገይሩ ሒዝዋ። ብኣኻ ናብታ ጉድጓድ ኣቱ። በዚኣ ምስ ኣተወ ኢና ጎይና ነታ ጎቦ ንኣትዋ ንሕና። እታ ጋንታ። ኣብዚኣ ናይ ኢድ ኢድ ውግእ ነካይድ። ሓንቲ ጸቕጢ እንታይ ነይራ፣ መለስ ካሕሳይ ዝበሃል ኣዛዚ ሓይልና፣ መጸውዒኡ ሬድዮ ነይራ፣ ዘይተጋግየ ኢራብ እያ ትብል። እስኻ እንድሕር ዘይሒዝካያ፣ ንስኻ ተዝኣቲኻ እዚ ናይ ዓረዛ ስርሒት ትርጉም የብሉን ትብል ጸቕጢ ነይራ። ጢርመና ግን መን ሒዙ ቀዲሞስ ደይቡ? ኣትየያ ኣለኹ። እቲ የማናይ ዝነበረ ማለት እዩ። ስለዚ ብኸምዚኣ ኣቲና፣ እዘን 370 ክንደይ እየን ገለ እየን ኩሉ ዝኾና ነይረን ኣብታ ክስታይ፣ ዋላ ሓደ ሰብ ኣይወፀን። ብሙሉአን በቲ ፈንጂ ናተን ጥራይ ጠፊአን እተን ተረፋ ማለት እዩ። ብርጌድና በዚ ናይ ከባቢ ኣይቆበፂ እዩ ኣትዩ ነይሩ ናህና ብርጌድ፣ ብፍላይ በጠሎን ናህና በጠሎን ክልተ ናይ ቆበፂ ንፀጋም ገዲፍዋ ብዓዲ ግረቶ ዝበሃል ዓዲ ጨጓሮ ትበሃል ካባ ኣብኣ ኢና ኣጥቂዕና ማለት እዩ። ኣብኡ እቲ መጥቃዕቲ እቲ ዘጋጠመና ብጣዕሚ ከቢድ እዩ ነይሩ። ምኽንያቱ ጸላኢ ኣብ ቀዳማይ ካልኣይ ድፋዕ ደሓን እዩ ነይሩ ማለት እዩ። ኣብቲ ሳልሳይ ምስ በጻሕና እቲ ጎቦስ ብምሉኡ ብሰለስተ ወገን እየን ከላነቐ ቀይደንኦ ማለት እዩ። ኣይተጸበናዮን ከምኡ። ኣብኡ ናይ ብሓቂ ከቢድ ኲናት ነይሩ። ኣብኡ ናይ ሰለስተ ብጾት መስዋእቲ ነይሩ። ኣነ ንባዕለይ ብኣ ተወጊኤ። ነቶም ውጉኣትና ኣፋኒና ነቶም ስውኣት ምስ ቀበርና ኣዝዩ ብርቱዕ ኲናት እዩ ነይሩ ኣብቲ ከባቢ። ድሕሪኡ ኣብኡ ኮፍ ተቢልና እንዳተዋጋእና ከለና እዚ ዘይበሃል ሰራዊት ረዳት ብኔው ምስ መጸ ጉየ ከም እግርኻ እዩ በቃ ከም እግርኻስ ውጻእ ጥራይ ኮይኑ። ምኽንያቱ እቲ ረዳት ብርቱዕ እዩ ነይሩ። ኣጽዋሩ ኹን ዋላ ታንክታት ከይተረፋ እየን ዝረኣያ ነይረን። በቲ ጎቦ ኮንካ ክትሪኤን ከለኻ እቲ ጎልጎል መሊኡ እዩ። ከም እግርኻ ውጻእ ተባሂሉ ለይቲ እዩ። ፍርቂ ሰብ ዳርጋ ጸዲፉ፣ ዋላ ንብረትካ ንብረቱ ፍርቂ ሰብ ወዲቑ ሓዲግዎ እዩ ዝጎይ። ህይወትካ ኣውጽእ ተባሂሉ ውግኣት እውን ቅድሜና ስለ ዘለዉ ንዕኦም ከይቅድሙና እውን ስክፍታ ኣለና ማለት እዩ። በዚ ወሪድና ከምዚ እዞም ብጾት ዝበልዎ ተጠዊና ንዓዲ ረሶ ኢና ንጥወ። ካብኡ ብቲ ተወጊእና ከለና ዘሙ ብርሃነ ኣብዚ ጥቓይ ተወጊኡ ነይሩ። ምኽንያቱ ዘይተጸበየና ጸላኢ ስለ ዝመጸ ብድሕሪት ብበዓል መንደፋራ ብምሉእ ናይ ንዓና ተቖጻጺርና ማለት እዩ። ሕጂ መጽኤን ዘሙ ብርሃነ ብጥይት ኣየዳግምኦን ብደንጎላ ገይረን የዳግምኦ ማለት እዩ። ኣነ እውን ኣብ ስሕት እዩ ኣለኹ። ዝኾነ ብጾትና እንደገና ጸረ መጥቃዕቲ ገይሮም እቲ ታባ ተቖጻጺሮሞ ንዓና እቶም ውግኣት ውግእን ስውእን ስለ ዘይተርፍ ኣብ ህዝባዊ ግንባር ኣውጺኦምና። ወጺእና ካብኡ ተኺልና ንሕና ውግኣት ኮይንና ንዓዲ ጉት ኢና ንኣቱ ማለት እዩ። እቲ ኲናት ቀጺሉ ምረት ነይርዎ። ቀጺሉ ንዓዲ ጉት ምስ መጻእና እውን ንምሸት ሰዓት 8 ከባቢ ኸውን እንደገና ብዙሕ ጸላኢ መጺኡ። ጸላኢ መጺኡ ውግኣት ሓዞ ሓዞ ኮይኑ ካብኡ ንሕና ሒዞምና ንሕክምና ከይድና ማለት እዩ። እቲ ናይ ዓዲ ረሶ ሕጽር ዝበለ ናይ ዓረዛ እዚ እየ ዝገልጾ። ናይ 0 ሰዓት ምስ ኣኸለ ህዝባዊ ግንባር ነቲ ቀዳማይ ዕርዲ ጸላኢ ተጠውዩ ሓሊፉ ብጸጋም ኣብ ዓዲ ንኣምን ብየማን ከኣ ብመቓብር እንዳ ራእሲ ደቡብ ዓረዛ ተኹሲ ጀሚሩ። ድሕሪ ቁሩብ እውን ብምዕራብ ብእንዳ ቆልቋል ቀጺሉ። ጸላኢ ብዘይካ ኣብታ ጭፌታ ዝተረፈ ኩሉ ድፋዓቱ ፈሪሱ። ዓረዛ ሓዲጉ ናብቲ ካብ ዓረዛ ንሰሜን ዘሎ በላሕቲ ጭፌታ መሰል ታባታት ተኣኻኺቡ ሓይሉ ከደልድል ጀሚሩ። ህዝባዊ ሰራዊት ካብዚ ጸላኢ ድሒሩ ዝዓረደሉ ስትራቴጂ ንምልቃቕ ክሳብ ኣጋ ምሸት ሰዓት 16 መጥቃዕትታት እኳ ክካይድ እንተወዓለ 609 ኮር ን107 በርጌድን ናይ 505 ሓደ ሻለቃን ረዳት ልኢኹ ብመዳፍዓትን ነፈርትን ተሰንዩ ጸረ መጥቃዕትታት ስለ ዘካየደ ኣሃዱታት ህዝባዊ ግንባር ምሸት ሰዓት 9:30 ዓረዛ ሓዲገን ናብ መበገሲ ቦተአን ተመሊሰን። ነፈርቲ ውግእ ኣብ ውግእ ዓረዛ ሓያል ደገፍ ይገብራሉ ነይረን። ኣብ ግንባር ምጽዋዕን ጋሕቴላይን ግን ብኩነታት ክሊማ ኣየርን ግመን ደበናን ብዘይካ ምዝንባይ ክሕግዝ ኣይከኣለን። ድሕሪኡ ውረድ ተባሂልና ክንቅጽል ሃገርና ወሪድና ማይ ጓላ ኩለን ኣሃዱታትና ወዲ ስዩም ኣብ ዓረዛ ተሪፉ ክልተ ቦጦሎኒ ናህና ተበጊሰን። ኣብ ማይ ጓላ ማካይን ተሰቒልና ሸራሮ ኣቲና። ኣብ ሸራሮ ሓዲርና ንጽባሒቱ ሽረ ኣቲና። ብሓደ ኢና ሰለስቴና። ካብ ሽረ ተበጊስና ብዓዲ ግራት ቆሪጽና ጾሮና ወሪድና። ጅራካን ከይትሕዝ፣ ልዕሊ ዓቕምኻ ስንቂ ከይትሕዝ፣ ኣድጊ ከይትማላእ፣ ገመል ከይትማላእ፣ በቕሊ ከይትማላእ፣ ኩልኻ ኣብ ዘለኻዮ ግደፈን ተባሂሉ ከም ዘለና ኢና ማለት። ከይድና ወሪድና ዓዲ ረሶ ትሕቲ እንዳ መርዓውቲ ምስ ወረድና ንሕና ንፈልጦ ኢና። እዚኦም 36 ሓሙሽተ ንፈልጥዎ እዮም እቲ ቦታ። ብረድዮ ንራኸብ ምስ በዓል ኢነትረ መስለኒ፣ ምስ ኢነትረ ኢና ንራኸብ። ኣብ ከምዚ በጺሕኹም ዶ ብለና፣ እወ ማይ ኣሎ ብል፣ ማይ ጽምኢት ከፊእና ኣይንፈልጦን ኢና። ግመ እዩ። ወሪድና ክልተ ቦጦሎኒ ኢና፣ ቦጦሎኒ ሓደ፣ ቦጦሎኒ ሰለስተን ክልተን ወዲ ገለን ብወዲ ሓይለንኪኤልን ትምራሕ ቦጦሎኒ ክልተ፣ ቦጦሎኒ ሰለስተ ከዓ ባዕለይ። ካብ ምላድ ማንታ ብትግራይ ኣቢልና ሽረ እንዳስላሰ፣ ካብ ሽረ እንዳስላሰ ሰለኽለኻ ኣቢልና ተኺልና እንትጮ ደይብና ብግርግስርናይ ወሪድና ብጾሮና ኣቢልና ማይ ዓጋማ ኣቢልና ተኺልና ማይ ዓይኒ፣ ካብ ማይ ዓይኒ ከዓ ማይ ሓራሳት መንጎ ድግሳን ማይ ሓራሳት ካብኡ ሔቦ ኣቲና። ሻሕ ገደ ሩባ ወሪድና፣ ዊዓ ወሪድና፣ ብክፍለ ሰራዊትና ብምሉኡ ዊዓ ወሪድና፣ ካብ ዊዓ ከዓ ብዓሊ ገደ ኣቢልና ከዓ ሩባ ሩባ ጨንጋዕ እናበልና ወሪድና። ምኽንያቱ ጸላኢ ብዓሊ ገደ ቆሪጹ ንኹቤ ጸጋም ገዲፉ ብዓዲ ረሶ ኣቢሉ በቲ ጀርዲን ፍላንሳ ኣቢሉ ተኺሉ ሩባ ሩባ ታባታት እናሓዘ ከምዚ እናገበረ ነቲ ሩባ እናሓደገ ተኺሉ ንዊዓ ገጹ ወሪዱ። እዘን እንዳ 36 ኣበይ ጸኒሕዎም ጸላኢ? ኔው ዓጋመዳ ወሪዱ እዩ ጸኒሕዎም። ምኽንያቱ እዘን እንዳ 70 ኣብ ኩቤ ሓዲጉ ታሕቲ ወሪዱ ነይሩ። በዚ ርዳእ ተባሂሉ ብዝኾነ መቸም እታ ክፍለ ሰራዊት ተዓዊታ፣ እታ ብርጌድ እንዳ 36 ከብኪባ ካብኡ እናተዋገት መዓት ግመ እዩ፣ መዓት ዱር እዩ። ናይ ብሓቂ፣ ናይ ብሓቂ ክገርመካ እዩ ተጋደልቲ። ሓደ ሓሚቐ ወይ ድማ ሰኒፈ ዝብል የለን። ጓል ይኹን ወዲ። ተኣምር እዮም ሰሪሖም። ኣብ ዓዲ ረሳ እኳ ተኣምር እዩ ተሰሪሑ። ኣብ መወዳእታ መሬት ምስ ጸልመተ፣ ከባቢ ፍርቂ ለይቲ ዝኸውን፣ ኩላህና ንሕና ኹን ክፍለ ሰራዊት 88 ድሕሪት ተመሊስና። ብዝኾነ እቲ ዕላማ ናይቲ ስራሕ ግን ዕላምኡ ወቂዑ ኢኻ ክትብሎ ትኽእል። ምኽንያቱ ጸላኢ ብኡ ሰፊሕ መጥቃዕቲ ዘሎ መሲልዎ ገለገለ ረዳት ሓይሊ ኣምጺኡ ነይሩ። ገለገለ እውን ካብ መንደፈራ ናብኡ ዘቕረበ ነይሩ። ኣብ መወዳእታ ግን ንመናውራን ዝያዳ ኸዓ ንጸቕጥን ምፍጣርን ምዃኑ ስለ ተረድኦ፣ እተን ደምጸን ኣሃድታት መሊሱ ንባጽዕ ገጹ ከቕንዐን ከም ዘለዎ ገይሩ እዩ ማለት እዩ። ዕላማ ሃሪሙ ክትብላ ትኽእል ኢኻ። ምኽንያቱ ኣብ መንደፈራ ዝነበረ ሓይሊ ኣብዚ ደቡብ ሽዑ ኣብቲ እዋንቲ ብፈንቅል ምስ በርትዐ ሰስሒቡ ናብኡ ክሰዶ ምኸኣለ ነይሩ። እቲ ናይ ዓረዛ ዝገበርናዮ ሓያል ጸረ መጥቃዕቲ ግን ንጸላኢ ኣብ ስግኣት ኣእትዩ እቲ ሓይሊ ኣብ ዘለዎ ጠጠው ከም ዝብል ገይርዎ እዩ።